ሰላም ኩላትኩም ተኸታተልቲ ላሜክ ቻነል ከመይ ኣለኹም? እንኳዕ ብሰላም መጻኹም ናብ ቻነለይ እናበልኩ ሎማዓንቲ ሒዘልኩም መፂእ ዘለኹ ኣብ ውሽጢ 10 ደቂቕ እትሰርሕ ላዘኛ ክትከውን ንምክትታልኩም ብኽብሪ ይዕድም እምበኣር ናብ መደበይ ከእትወኩም እየ መጀመርታ ኪሎ ሽጉርቲ ተጠቂመ ዘለኹ ሽጉርተይ መታቲረ ከዓ ወዲእ ኣለኹ እምበኣር ናብ ምቕላው ከኣቴ መጀመርታ ቁሩብ ዘይቲ እየ ዝጥቀም ዘለኹ እምበኣር ሽጉርተይ ንክቕሎ ከምዛ ገይረ ንኸባቢ 20 ደቂቕ ድሕሪ 20 ደቂቕ ዝኸውን ከዓ ነዚ መሲሉ ተቓላሊዩለይ ኣሎ ሽጉርተይ እምበኣር ሓንቲ ማንካ በርበረ ክጥቀም እየ ከምኡ ድማ ማይ እናገበርኩ መጀመርታ ንገለ ደቓይቕ ክቐልዎ እየ እምበኣር ንኪሎ ሽጉርቲ 2 ሳልሳ ክጥቀም እየ እዘን ትሪእዎን ዘለኹም ዓይነት ሳልሳ እምበኣር ሳልሳ የእትዎ ኣለኹ ይእትየ ምስ ወዳእኩ ከዓ ከምዚ ገይረ ንኸባቢ 5 ደቂቕ ዝኸውን ክቐልዎ እየ ኤንድ ኪሎ ስጋ እየ ዝጥቀም ዘለኹ ኪሎ ጥሑን ስጋ ይእትየ ከምዚ ገይረ የቐልዎ ኣለኹ ኪሎ ሽጉርቲ 2 ሳልሳ ኪሎ ከዓ ጥሑን ስጋ ተጠቂመ ኣለኹ ክሳብ ሕጂ እምበኣር ከምዚ ገይረ ቀልው ምስ ኣበልክዎ ን10 ደቂቕ እየ ክቐልዎ ድሕሪ 10 ደቓይቕ ዝኸውን ከዓ ፃዕዳ ሽጉርቲ ከእትወለየ ብዙሕ ሓዊ ኣይህርሞን እየ ምኽንያቱ ኣብ ፎርኖ ሓዊ ኸረም ስለ ዝኾነ ከም ትሪኣን ዘለኽን 3 ማንካ ቀመማት ክጥቀም ፀኒሐ ሓንቲ ፀላም በርበረ እያ ሓንቲ ከዓ ጨው ሓንቲ ከዓ ፃዕዳ ሽጉርቲ እያ ኤንድ ከምዚ ገይረ ፍርቂ ፀቢሐዮ ኣለኹ ሕጂ መጀመርታ እቲ ስጎ ከምዚ ገይረ ፀብሕ ከቡሎ እየ ብድሕሪኡ ፃባ ክጥቀም እየ ኣነ ብፃባ ገይረ እየ ዝገብራ ኩሉ ግዜ ምኽንያቱ እቲ ፃዕዳ ዝወዘ ብጣዕሚ እዩ ስርሑ ዘሰልችወኒ ኤንድ ባተር ፃባ ገለ ስለ ትገብረሉ ንጥዕና እውን ፅቡቕ ኮይኑ ኣይረኸብክዎን ብዙሕ ስብሒ ክበልዕ ስለ ዘይደሊ ኣነ መጀመርታ እቲ ጥሑን ስጋ ማለት ስጎ ምስ ፀባሕ ኩሉ ድሕሪኡ ፃባ እየ ዝገብረሉ ፃባ ገይረ ከዓኒ ቺዝ ዝገብረሉ ብልዕሊኡ ከዓ ልክዕ ከምኣ እናገበርኩ ይፀብሕ መጀመርታ ስጎ ገይረ ድሕሪኡ ፃባ ይገብረሉ ድሕሪኡ ከዓ ቺዝ ገይረ ብላዕሊ ከዓ ከምዚኣ እንዳደጎምኩ ከዓኒ ይፀብሓ ማለት እዩ እቲ ፃባ ልስሉስ እዩ ዝገብሮ ነቲ ላዘኛ ቀልጢፉ ክበስል ከዓ ይሕግዞ ከም ትሪኣን ዘለኽን መጀመርታ ስጎ ይፀብሕ ኣለኹ ሽዑኡ ፃባ ክገብረለየ ብላዕሊ ኤንድ ቺዝ ክገብረለየ ከምኣ እናገበርኩ ካብ ታሕቲ ከምኣ እናገበርኩ ክሳብ መወዳእታ ክፀብሓ እየ
ፅቡቅ ጌረ ፀባ ዝገብረሉ ዘለኹ ብጣዕሚ እዩ መቐረቱ ፅቡቅ እቲ ፃዕዳ ዞዞ ንሰርሖ ኩሉ ግዜ ሓንሳብ ባላሸወካ ሓንሳብ ብጣዕሚ ግዜ ወስደልካ ገለ እዚኣ ሓፃር ኣገባብ እያ ተጠቀማላ ኢኽን ከምዚ ገይረ ቺዝ ገይረ እምበኣር ሸሓነይ መሊእያ ኣለኹ ሕጂ ናብ ፎርኖ ከእትዋ እየ ፎርኖይ ኣርሲነያ ኣለኹ እምበኣር ኣብዚ ፎርኖ ብ200 ግራድ ን20 ደቂቕ ከፅንሓ እየ ድሕሪ 20 ደቂቕ ከዓ እንታይ ትመስል ከርእየኩም እየ ጓንቲ ከዓ ንጥቀም ደቂ ኣንስትዮ ኢድና ኩሉ ግዜ ብሰንኪ ሓዊ ይነድድ በሰላይ ይገትፈልካ ገለ ስለዝኾነ ጓንቲ እንተተጠቀምና ፎርኖ ክንጥቀም ከለና ዝበለፀ እምበኣር ላዛኛይ በሲላ ነዚኣ መሲላ ኣላ ዋው ክሽኩር ኮይና ብጣዕሚ ልስልስቲ ኮይና ከም እትሪእዋ ፅብቕቲ ኮይና ትለይ ኣላ ብጣዕሚ ቀላል ኣገባብ እየ እዛ ሎማዓንቲ ተጠቀምኩላ ብፀባ ገይረ እየ ቀልጢፈ ተኻሪጀ ምስ በሰለት ከዓ ነዚ መሲላ ክትፅበቕ መዓት ኮይና ክትፅበቕ እምበኣር ንህለት ንዓኹም ክጥዕማ እየ ንቐደም በሉ እናበልኩ እምበኣር ኣሕዋት እዚኣ ኣገባብ እዚኣ ተጠቀሙላ ኢኹም ብፍላይ ስብሒ ክንበልዕ ዘይንደሊ ሰባት ከምኡ እውን ንቆልዑ ብዙሕ ስብሒ ክነብልዖም ግቡእ ስለ ዘይኮነ ከምዚ ጌርና በፀባ እንተገበርናዮ ዝበለፀ እምበኣር ኣሕዋተይ ካብዚኣ ናተይ ቪድዮ ንእሽተይ ተማሂርኩም ክትኮኑ ተስፋ ይገብር ክሳብ ብኻልእ ቪድዮ ዝምለሰኩም ሕቶ ወይ ሪኢቶ እንተሃልይኩም ኣብ ኮመንት ክደፉለይ እዚኣ ቪድዮይ ደስ ኢላትኩም ላይክ ሃቡኒ ኢኹም ከምኡ እውን ንመሓዝትኩም ቤተሰብኩም ሸር ግበሩሎም ኢኹም ሰላም ወሰናይ ንዓኹም እንዳተመነኹ ቻው